ኦኬ፣ እማ፣ ኣደ እዚ፣ ኣደ እዞም ደቀይ ክትገብራ ሓጉስ። እቲ ሕክምና ምስ ጀመርኩዎ፣ ኣብ መንጎ ከም የማናይ ጎነይ ካብ ቁጽጽረይ ወጻኢ ክኸውን ጀሚሩ። ብድሕሪኡ፣ ምርኩስ ሒዘ ክኸይድ ጀሚረ። ሕክምና እንዳገበርኩ ከለኹ ርእሰይ ክሓብጥ ጀሚሩ። በፍንጫይ ገለ ከዓ ደም ይፈስስ፣ ነብሰይ ፈጥፈጥ ይብል። ሰላም ሰላም፣ ከመይ ትኾኑ ዝኸበርኩም ተኸታተልትና፣ ተኸታተልቲ ህያብ ኢንተርቴይመንት? እዚ ኣብ ህያብ ኢንተርቴይመንት ዝዳሎ ዓምዲ ንኡስ መደብ ዓንኬል ጥበብ እዩ። ነዚ ኢንተርቴይመንት ድማ ሓደሽቲ ዝኾንኩም ሰባት ሳብስክራይብ ብምግባር ተኸታተልቲ መደብና ክትኮኑ ብኽብሪ ይዕድመኩም። ምሳኹም ዘለኹ ኣቤል ናይዝጊ ወዲ ግደየ። ንሎማዓንቲ እምበኣርከስ ኣልዒለዮ ወይ ድማ ኣምፂኦ ዘለኹ ሓሳብ ብዛዕባ ሓንቲ ካብተን በሃር ስነ ጥበባውያን ዝኾነት ኣብዚ ሕጂ እዋን ኣብ ሓፂር ግዜ ተቐልቂላ ካብተን ከዋኽብቲ ስነ ጥበበኛታት ንምዃን በቂዓ ዘላ ስነ ጥበባዊት ዝድህስስ መደብ እዩ ክኸውን። ምሳይ ክትጸንሑ ሰናይ ጻንሖት ክኾነልኩም ይምነ። ዓንኬል ጥበብ። እቲ ዝበሃል ዘሎ ዜናታት ወይ ድማ ዝወሃብ ዘሎ መግለጺታት ኣርእስትታት ብዙሕ እዩ። ገለ ካብቲ ኣርእስትታቱ ንምዕዛብ ግን ኣብዚ ስሱዕ ግዜ ሓንቲ ካብተን ብሉጻት ሕልናዊ ኣብነታዊት ስነ ጥበባዊት ሊድያ በረኸት ይብል። ፕራውድ ኦፍ ዩ ሊደይ ዝብል ኣብነታዊት ኤርትራዊት ስነ ጥበባዊት ብዝብል እውን ወፂኡ ኣሎ። ክብርቲ ኣብነት ናይ ክቡር ሰብኣውነት ብዝብል እውን ካልእ ኣርእስቲ ኣንቢበ ነይረ እየ። እዚ ብዙሕ ኣባህላታት፣ ብቕድሚ ትማሊ ኣብ ዝተፈጸመ፣ ናይ መዕጸዊ መደብ ናይ ሓደ ውድድር ኣብ ዝተኻየደ ዝነበረ ዝተባህለ ብህሎ እዩ። እቲ ዛንታ እንታይ ይመስል ሓቢርና ክንሪኦ ኢና። ክቡራትን ክቡራንን ተኸታተልቲ፣ ኣብ መላእ ዓለም ኮንኩም ነዚ መደባት ኣብ ምክትታል ዝቐነኹምን ዝውራሕኩምን ክቡራት ተኸታተልትና፣ ናይ መወዳእታ ናይ መዕጸዊ ስነ ስርዓት በጺሕና ኣለና። ስለዚ እንቋዕ ከምዚ ኣራኸበና። ኣይተሰብ ዓንቃፊ ንባህገይ ክትቆጺ ሽንጠይ ገጣቢለ ክደግማ እየ ሎሚ። ከም ዝፍለጥ ኣብዚ ቅሩብ እዋናት ኣብ ብዙሕ ኣዋርሕ ዝኸየደ ኣብ ህድሞና ኢንተርቴይመንት ዝዳሎ ብህድሞና ሾው ብዝፍለጥ ዓብዪ ውድድር ተኻይዱ ነይሩ እዩ። እቲ ውድድር፣ ብምኽንያት መዓልቲ ደቂ ኣንስትዮ ኣቢሉ ክሳብ እዚ ሕጂ እዋን ክሳብ ዝሓለፈ ናይ ትማሊ ምሸት ክካየድ ዝቐነየ ውድድር እዩ። ኣብቲ ውድድር ድማ ዕዉታት ደቂ ኣንስትዮ ብምዃን፣ ዝተዓወታ ደቂ ኣንስትዮ ነይረን እየን። እቲ ውድድር፣ ብዙሕ ሃለኽለኽ ዝነበሮ ኣይኮነን ዶ ንደቂ ኣንስትዮ ንተባዕትዮ እውን ዝብድህ ኣዝዩ ከቢድ ውድድር እዩ ነይሩ። ግን ኤርትራዊት ጓል ኣንስተይቲ ዘይትጸዓድ ኣብ ኩሉ ስለ ዝኾነት ነቲ ውድድር ብግቡእ ክብድህኦ ክኢለን ማለት እዩ። እቲ ውድድር ንብዙሓት ደቂ ኣንስትዮ ዘሳተፈ ስነ ጥበባውያን፣ ገለ ካብ ስነ ጥበባውያን ደረፍቲ፣ ኮሜድያናት፣ ተዋሳእቲ፣ ከምኡ ድማ ዲዛይነራት ኣብቲ ውድድር ሞዴሊስት እውን፣ ተወዳዲረን ነይረን እየን። እቲ ውድድር ድማ፣ ተዛዚሙ ኣሎ። ኣብ መጨረሽታ መዛዘሚ ናይቲ ውድድር ድማ ዕዉታት ናይቲ ውድድር ክልለያ ክኢለን ማለት እዩ። ብሳልሳይ ደረጃ ድምፃዊት ሳሌም ጎይትኦም ክትዕወት እንከላ፣ ንኻልኣይ ኮታ ድማ ሊድያ በረኸት ተዓዊታትሉ። ብቀዳማይ ደረጃ ድማ ንሓፍትና መናርዶስ ታደሰ ክትዕወት ክኢላ ኣላ ማለት እዩ። እቲ ኣርእስቲ ግን ብዛዕባ እቲ ዝነበረ ውድድራት ኣይኮነን ክኸውን። እቲ ቀንዲ ኣርእስትና ድሕሪ እቲ ውድድር እዩ ዝመጽእ። እንታይ እዩ ኣጋጢሙ፣ እንታይ ኸ ተጓንፎ እንተ ደኣ ኢልና፣ እቲ ዝዓበየ ሽልማት ናይዚ ውድድር ድማ፣ ብድሕሪ እቲ ውድድር ይመጽኡ። እቲ ኣገዳሲ ሽልማት ድሕሪ እቲ ውድድር እዩ ኣጋጢሙ። ንሱ ድማ እንታይ እዩ ምስ እንብል፣ ሊድያ በረኸት ሽልማታ ንምውሳድ ድሕሪተን ዝተዓወታ፣ ስነ ጥበባውያን ናብ መድረኽ ምስ ደየበት ኣነ ዝብሎ ኣለኒ ብምባል እያ፣ ትሕዝቶ ሓሳባ መጀሚራ። ንሱ ድማ፣ ብዛዕባ ናይ ሓንቲ ኣዝያ እተደንግጸካ፣ ሕጂ ኣብ ሽግር እትርከብ ሓፍትና ብኣኣ ዝፈለመ ሓሳብ እዩ። ናብዚ ሕጂ ኣብ ፌስቡክ መራኸቢ ብዙሃናት ብብዝሒ ክረአን ክዝርጋሕን ዘሎ ሼር ላይክ በዚሕዎ ዘሎ፣ ተጓንፎ፣ ክረአ በቂዑ ዘሎ ማለት እዩ። ንሱ ድማ እቲ ጉዳይ፣ ሊድያ ንቦዲ ቢልድ ንምግባር፣ ሓፍትና ራይሞክ ድማ ናብ ስነ ጥበብ ዓለም ንምጽምባር እየን ክልቲኤን፣ ኣብ ሓደ ቅርዓት ወይ ድማ ናይ ኤሮቢክስ ቦታ ናይ ጂምናዚየም ደንደን ተራኺበን ማለት እዩ። ኣብዚ ግዜ እዚ ድሕሪ ምርኻበን ብዙሕ ሌላ ክገብራ ክኢለን ማለት እዩ። ብድሕሪ እዚ ግን እቲ ውድድር ናይ ህድሞና ሾው ዝነበረ ክቐርብ ክኢሉ፣ እቲ ሾው ክመጽእ ክኢሉ። ኣብዚ ድማ ራይሞክ ሓፍትና ኣጋጣሚ ዕድል ኣይገበረትን፣ ብሕማም ካንሰር ክትጥቃዕ ክኢላ ማለት እዩ። ከም ብሓድሽ ሪኣሰስ ገይሮም እቲ ኬዝ ብሬን ቱመር እዩ። ኣብዚ ሕጂ እዋን እዚ ውድድር እዚ ተወዲኡ ሓፍትና ሊድያ ልክዕ ኣብ ዓወት ናይ መድረክ ክድይብ እንከላ፣ ሓፍትና ራይሞክ ድማ ኣብ ዓረብያ ተፀይራ ንወፃኢ ሃገር ናብ ታይላንድ እያ ኣምሪሓ ትርከብ ማለት እዩ። ሓፍትና ራይሞክ ኣብ ናይ ጥበብ ወይ ድማ ኣርት ዓለም ጽቡቕ ገስጋስ ጌራ ትምህርቲ ተማሂራ ዝያዳ ኣበርክቶ ኣብኡ ክትነጥፍ እናበለት እያ ዘይሓሰበቶ ናይ ጥረ ናይ ሓንጎል ጌራ ኣብ ሕማም ካንሰር ትሳቐ ዘላ ማለት እዩ። ሕጂ ኸዓ ንዝለዓለ ሕክምና ተባሂሉ ናብ ደገ ኸይዳ። እቲ ክትከፍሎ ዝተኣዘዘቶ ናይ ሕክምና ገንዘብ ድማ ኣዝዩ ብዙሕ ስለ ዝኾነ ካብ ዓቕማ ንላዕሊ ኮይኑ ናብ ህዝቢ ሓገዝ ሓቲታ። ሓፍትና ራይሞክ ኣደ ክልተ ቆልዑ እያ። እቶም ቆልዑ ድማ ሕጂ ምስ ኣቦኦም እዮም ዝርከቡ ዘለዉ። ስለዚ ነዞም ቆልዑ እዚኦም ንቡር ጥዕና ክረኽቡ፣ እዞም ቆልዑ እዚኦም ሓጋዚት ኣደ ኣብ ጎኖም ትኸውን ንኽረኽቡ ንራይሞክ ሓፍትና ኩላትና ኢደይ ኢድካ ኢልና ንሓግዛ ብምባል እዩ ሓሳባትና ንህብ ዘለና። ነዚ ሓሳባት እዚ ድማ ድርዒ ብምዃን ነቲ ኣስተዋፅኦ እዚ ንኽዓቢ ዓቢ ኣበርክቶ ትገብር ዘላ ስነ ጥበባዊት ሊድያ በረኸት እያ። ንሳ ድማ በዚ ኣብ ሽልማት ዝረኸበቶ ገንዘብ ሙሉእ ብሙሉእ ሓገዝ ናብ ሓፍትና ራይሞክ ክኸውን ኣብ ፖድዮም ደይባ ምሕፅንታኣ ኣቕሪባ ኣላ። መገዲ ዓወት ዘርኣየትኒ ሰብ እንድያ። ተዓወተይ ከዓ ንዓይ እዩ ዝግባእ። በዚ ኣጋጣሚ እዘን ህያብ ንሕክምና ንራይሞክ ክኾና ኣወፍየን ኣለኹ ማለት እዩ። እዚ ከዓ ካብቶም ጽቡቕ ኣርኣያ ኣብነታዊት ስነ ጥበባዊት ኤርትራዊት ሓፍትና እዩ ብሓቂ። በዚ ዝገበረቶ ኣስተዋፅኦ ብጣዕሚ ብጣዕሚ ዝዓበየ ክብርን መጎስን ይግባእ እዩ ንዓኣ። በዚ ዝሓሰበቶ ነገር እውን ሓፍትና ራይሞክ ንቡር ጥዕና ረኺባ ናብ ንቡር ንኽትምለስ ናይ ኣምላኽ ቅዱስ ፍቓድ ይኹኖ። ኩላትና ድማ ነዚ መደብ እዚ ንከታተሎ ዘለና ንሓፍትና ራይሞክ ካብዚ ኣጋጢምዋ ዘሎ ናይ ሕማም ካንሰር ንኽትገላገል በብዓቕምና ኣብ ውሽጢ ዝርከብ ኣብ ወፃኢ ዘሎ ኩሉ በብዓቕሙ ንእሽተይ ኣበርክቶ ይግበር እሞ ናይ ብዝሒ ህዝቢ ንእሽተይ ኣበርክቶ ሓደ ዓብዪ ውፅኢት ከምፅእ ይኽእል እዩ እሞ በዚ ኣጋጣሚ እዚ ድማ ኩላትና ሓገዝና ክንገብር ብትሕትና ንሓትት ማለት እዩ። ጎፋውንድሚ ተኸፊትላ ኣሎ። ኣብቲ ጎፋውንድሚ ኩላትና ኣስተዋፅኦ ጌርና ንሓፍትና ራይሞክ ክንሕግዛ ንላቦ። ካብ 80,000 ክሳብ 100,000 ዶላር እዩ ዝበፅሕ። ሕጂ ነዚ ኣፎርድ ክገብሮ ዝኽእል ዓቕሚ ከዓ የብልናን። እቲ ቀዳማይ ፀገም ንሱ እዩ። ኣብዚ ጎፋንድሚ እጃምና ክነበርክት ንምሕፀን ኣለና። ኩላትኩም ኣብ ዘለኹሞ ዓቕምኹም ሓገዝ ክትገብሩላ ክትሕግዝዋ ንላበወኩም። ተገዲስኩም ነዛ ቆልዓ እዚኣ ከመይ ጌራ ትድሕነሉ መንገዲ ምፍጣር ኣበርክቶ ናይ ገንዘብ ክትገብሩላ ብትሕትና ይላበወኩም። ሎማዓንቲ ኣርእስቲ ኣምፅአ ዝነበርኩ ሊድያ ኤርትራውነት ሕርያ ብዝብል ኣርእስቲ እየ ኣቕሪበዮ ነይረ። ብሓቂ ከዓ ከብቲ ኤርትራውያን ኣሕዋትና ኣዴታትና ዋዕሮ ደቂ ኣንስትዮና እንፅበዮ ስራሕ እያ እሞ ጌራ ብሓቂ ክብሪ ይግባኣ እዩ። ደጊምና ደጋጊምና ንሊድያ ነዚ ሓሳብ እዚ ዘቕረበቶ ከነመስግና ንፈቱ። ከምቲ ኣብ ስነ ጥበብ ዋዒኣ ጽቡቕ ትግስግስ ዘላ ድማ ጎኒ ጎኒ እውን ሕልናዊ ግዴታኣ እናገበረት ትኸይድ ብምህላዋ ኣዝዩ ዝዓበየ ክብርን ዝዓበየ ሞያን እዩ ክንብል ንፈቱ ማለት እዩ። ሕራይ እምበኣርከስ ኩላትኩም ድማ ነዚ መደበይ እዚ ትከታተልዎ ዘለኹም ኣብ ሓገዝ ናይ ሓፍትና ስነ ጥበባዊት ራይሞክ ኢድና ከነበርክት በዚ ኣጋጣሚ እዚ ከተሓሳስብ ይፈቱ ማለት እዩ። ሕራይ እምበኣርከስ ዝኸበርኩም ተኸታተልትና ንሎማዓንቲ ኣዳልዮ ዝነበርኩ መደብ ኣብ ትሕቲ ሊድያ ኤርትራውነት ሕርያ ብዝብል መደበይ ኣብዚ ክዛዝሞ እየ። ኣብቲ ዝቕጽል ሰሙን ብዝተፈለየ ትሕዝቶ ክሳብ ስንራኸብ ሰሰናይ ወድሓንኩም እናበልኩ ላይክ፣ ሼር፣ ሳብስክራይብ ብምግባር ድማ ደገፍኩም ነዚ ቻነል ከተመሓላልፉ ብትሕትና ይሓትት። ዝኾነ ሓድሽ ርእይቶታት ወይ ክበርሃልኩም ትደልይዎ ኣብ ዓንኬል ጥበብ ወይ ድማ ዓንኬል ዙርያ እዚ ክበርሃልና ኣለዎ ትብልዎ እንተ ደኣ ሃልዩ ድማ ኣብ ቦታ ኮመንት ከተስፍሩለይ ብትሕትና ይላበወኩም። የቐንየለይ። ክሳብ ብሓደ ንራኸብ ሰሰናይ ወድሓንኩም። ዓንኬል ጥበብ። ዓንኬል።